ምዉቕ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደብ ጥዕና። ሰዓትና ኣኺሉ ሰሙናዊ መደብና ጀሚርና ኣለና። ቀንዲ ትሕዝቶ ናይ ሎሚ መደብ ጥዕና ንሓፈሻዊ ትርጉምን ኣጠቓቕማን መድሃኒት ዝምልከት ትሕዝቶ ሒዝና ቀሪብና ኣለና። ኣብዚ ርእስቲ እዚ ሞያዊ ሓበሬትኡ ክህበና ዓዲምናዮ ዘለና ድማ በዓል ሞያ ስነ መድሃኒት ዮናስ ዓንዳይ እዩ። ንበዓል ሞያ ስነ መድሃኒት ዮናስ ዓንዳይ ብስም ሰማዕቲ እንዳመስገና እምበኣር ናብ ሙሉእ ትሕዝትኡ ክነስግረኩም ኢና። ሰናይ ምክትታል። በዓል ሞያ ስነ መድሃኒት ፋርማሲስት ዮናስ ዓንዳይ፣ መጀመርያ ነዚ ቃለ መሕትት ፍቓደኛ ብምዃንካ ብስም ሰማዕቲ ከመስግነካ ይፈቱ። ብምቕጻል ናይ ሎሚ ትሕዝቶና ብሓፈሽኡ ኣብ እንታይነት መድሃኒት፣ ግጉይ ኣጠቓቕማ መድሃኒት ዝበሃል እንታይ እዩ? ውሑስ ኣጠቓቕማ ወይ ቅኑዕ ኣጠቓቕማ መድሃኒት ዝበሃል ከ እንታይ እዩ? ሕብረተሰብ ከ ብዛዕባ መድሃኒት ክፈልጦ ዘለዎ እንታይ እዩ? ኣብ ዝብሉ ዓበይቲ ርእስታት ኣዳሊናዮ ኣለና እሞ በቲ ቀንዲ ክንጅምር፣ መድሃኒት እንታይ እዩ? ባህርያቱ እንታይ እዩ ዝመስል? የቐንየለይ ሃይለ። መጀመርታ ብዛዕባ መድሃኒትን ኣገባብ ኣጠቓቕሙን ሓበሬታ ንክህብ ዕድመ ዝገበርካለይ ከመስግን ይፈቱ። ኣብቲ ዘቕረብካለይ ሕቶ ምስ ንጅምር፣ መድሃኒት ማለት ቅመማዊ ባእታ ኮይኑ፣ ሕማም ንምፍዋስ፣ ንምምሕያሽ ወይ ንምህዳእ ወይ ንምቁጽጻር ወይ ንምንጻር፣ ከምኡውን ኣብ ሰብነትና ንዝጎደለ ባእታ ንምትካእ፣ ከምኡውን ንምምካን፣ ንኣብነት ኣብ ምራዘ ክኸውን ይኽእል። ብተወሳኺ ኣብ ጸረ ባልዕ ወይ ከም ባልዓት ከዓ ከም ንምምራዝ ክጠቕመና ዝኽእል ቅመማዊ ባእታ እዩ ማለት እዩ። መድሃኒት ብሓፈሻ ብሰለስተ መልክዕ ኣቀራርባ ክንሪኦም ንኽእል ኢና ማለት እዩ። እቲ ቀዳማይ ብመልክዕ ፈሳሲ ክመጽእ ይኽእል እዩ፣ ንኣብነት ሽሮቦ ክኸውን ይኽእል እዩ ማለት እዩ። እቲ ካልኣይ ብዝደረቕ ማለት እዩ፣ ንኣብነት ከኒና ክኸውን ይኽእል እዩ ወይ ከዓ ካፕሱል ማለት እዩ። እቲ ሳልሳይ ከዓ ሓውሲ ደረቕ ክኸውን ይኽእል እዩ ማለት እዩ። እዚ ከዓ ብመልክዕ ዝልከ ወይ ከዓ ኦይትመንት ወይ ክሬም ክመጽእ ዝኽእል ማለት እዩ። ብሓፈሻ መድሃኒት ብኣፍ ክውሰድ ይኽእል፣ ብመርፍእ ክውሰድ ይኽእል፣ ኣብ ቆርበት እውን ብምልካይ ክውሰድ ይኽእል ማለት እዩ። ብተወሳኺ ከዓ ከም ስኽዖ ወይ ከዓ ሳፖስቶ ክውሰድ ይኽእል ማለት እዩ። እቲ መልክዕ ኣቀራርባ ነቲ ኣገባብ ኣወሳስድኡ ይጸልዎ እዩ ማለት እዩ። ብከምዚ ሓፈሻዊ ክንገልጾ ንኽእል። ሕጂ ብሓፈሻ መድሃኒት ቅመም እዩ፣ ከምቲ መእተዊ ክንብሎ ዝጸናሕና ማለት እዩ። ቅመማዊ ባእታ ዘለዎ እዩ ማለት እዩ። ሕጂ ናብ ሰብነትና ቅመማዊ ባእታ ክነእቱ ከለና ከዓ ሓደ እዩ ማለት እዩ፣ ወይ ክምርዘና እዩ ወይ ከዓ ከሕውየና እዩ ማለት እዩ። ሕጂ ግን ኣብ እንታይ እታ ቅንዕቲ ንብላ ዘለና ወይ ከዓ እታ ፈዋሲ መድሃኒት ንብላ ዘለና ከመይ ማለት እያ እንድሕር ኢልና፣ ሓደ ቅኑዕ ተሓካሚ፣ ሓሙሽተ ቅኑዓት ዝበሃል ኣለዋ ከም መግለጺ ማለት እዩ። ቅኑዕ ተሓካሚ ንዕኡ ዝተኣዘዘሉ መድሃኒት ማለት እዩ። ቅኑዕ መድሃኒት እቲ ልክዕ ንሕማሙ ዝፍውስ ዓይነት መድሃኒት ብልክዕ ዓቐን ምስቲ ብርትዐ ናይቲ ሕማሙ ተመርኪሱ ማለት እዩ። ብቅኑዕ ኣገባብ ኣወሳስዱ ብኣፍ ድዩ ተኣዚዙሉ፣ ወላ ብመልክዕ ስኽዖ ድዩ፣ ወላ ብመልክዕ ዝልከ ድዩ፣ ወላ ብመልክዕ ንጥቦ፣ ብቅኑዕ ኣገባብ ኣወሳስዳ ክወስዶ እንከሎ፣ ከምኡውን ብቅኑዕ ኣገባብ ከዓ ንዝተወሰነ ንውሓት ግዜ ክወስዶ ከሎ፣ እዚ እቲ ቅኑዕ ኣገባብ ኣጠቓቕማ ንብሎ ማለት እዩ። ኣብ ከምዚ ግዜ ምስ እኹል ሓበሬታ ካብ በዓል ሞያ ኣብ ንወስደሉ ግዜ፣ እዚአን ተኸቲልና ክንገብሮ ከለና መድሃኒት ፈዋሲ ማለት እዩ። ካብዚአን መምርሒ እዚኣ እንድሕር ወፂና ወይ ከዓ ብኢደ ዋኒና ክንጥቀመሉ ከለና ግን እቲ መድሃኒት ንወስዶ ዘለና ክምርዘናስ ይኽእል እዩ ማለት እዩ። ሓፈሻዊ መእተዊ ጌርካልና ኣለኻ እሞ፣ ናብቲ ቀንዲ ሕብረተሰብና ክፈልጦ ዘለዎ፣ ኣብ ንጥፈታት ህይወቱ እውን ከዘውትሮን ክጥንቀቐሉን ዘለዎ ነገራት ክንኣቱ። ሕጂ መድሃኒት ክንብል እንከለና፣ ግጉይ ኣጠቓቕማ ዝበሃል ኣለና፣ ቅኑዕ ኣጠቓቕማ ከኣ ዝበሃል ኣሎ። ግጉይ ኣጠቓቕማ መድሃኒት ክንብል እንከለና እንታይ ማለት እዩ? ግጉይ ኣጠቓቕማ መድሃኒት ክንብል ከለና፣ ሓደ ተሓካሚ ንዕኡ ኢሉ ዘይተኣዘዘሉ መድሃኒት ወይ ከዓ ንዕኡ ዝተኣዘዘሉ እውን ክኸውን ይኽእል እዩ፣ ግን ብጌጋ ኣገባብ ክወስዶ ከሎ ማለት እዩ። ንኣብነት ብግጉይ ዓቐን ክወስድ ከሎ፣ ብጌጋ ኣገባብ ኣወሳስዳ ክጥቀም ከሎ፣ ወይ ከዓ ነቲ ብበዓል ሞያ ዝተዋህቦ መምርሒ ብግቡእ ዘይክኽተሎ ከሎ ከምዚ ግዜ ግጉይ ኣጠቓቕማ ኣሎ ክንብል ንኽእል ማለት እዩ። ከም ውፅኢቱ ከዓ እቲ ዝወሰዶ መድሃኒት ከዓ ግቡእ ፍወሳ ዘየምፀሉ ግጉይ ኣገባብ ኣጠቓቕማ መድሃኒት ኣሎ ክንብል ንኽእል ማለት እዩ። ሕጂ መብዛሕትኡ ግዜ ከምዚ ድርኺት ዝፍጠር መዓስ እዩ? ተሓካሚ ካብቲ ሕማሙ፣ ብርትዒ ናይቲ ሕማሙ ተደሪኹ ካብኡ ብግጉይ ኣገባብ ክጥቀመሉ ይኽእል ማለት። ንኣብነት ሕጂ ቀልጢፉ ንኽሓዊ ኢሉ መድሃኒት ብዘይ ኣገባብ ወላ ካብቲ ዝተኣዘዘሉ ዓቐን ንላዕሊ ኣዛይዱ ክወስድ ከሎ ሓደ ካብቲ ድርኺት ማለት እዩ። ከምኡውን እንታይ ይረአ እዩ? መድሃኒት ክጥቀሙ ከለዉ ካብ ካልእ ሰብ ብዝረኸቡ ሓበሬታ ተመርኪሶም እውን ክወስድዎ ይኽእሉ እዮም ማለት እዩ። ንኣብነት ከምዚ ንዓይሲ ንዓይ መድሃኒት ከምዚ የሕውያትና ንዓስኻ ተተጠቀምካላ እውን ፅቡቅ እዩ ገለ ኢሉ ሓደ ሰብ እንድሕር መኺርዎ እሱ እውን ክጥቀም ከሎ ኣብዚ ግዜ እዚ ግጉይ ኣጠቓቕማ ይኽተል ኣሎ ማለት እዩ። ምክንያቱ እቲ ሕማም እንታይ እዩ፣ ደረጃ ብርትዑ ኣብ ከመይ ደረጃ ኣሎ፣ እንታይ ዓይነት ፍወሳ እዩ ዘድልዮ፣ እንታይ ዓይነት ኣገባብ ኣወሳስዳ መድሃኒት ክኽተል ዘለዎ ገለ እዚ ኩሉ ሓበሬታ ካብቲ በዓል ሞያ ስለ ይረክብ ዘሎ ግጉይ ኣጠቓቕማ ክንብሎ ንኽእል ኢና ማለት እዩ። ሕጂ ካብቶም ብልሙድ ግጉይ ኣጠቓቕማ ብሕብረተሰብ ዝረኣዩ ምስ ንርኢ ንኣብነት መድሃኒትካ ንምንታይ ዓይነት ሕማም ከም ዝጠቅም ዘይምፍላጥ ኣሎ ማለት እዩ። ንኣብነት ሕጂ ግላኮማ ሓደ ካብ ዓይነት ሕማማት ዓይኒ ኮይኑ ብዝተዋህበካ መድሃኒት ሕማም ርእሲ ወይ ቃንዛ ርእሲ ክገብረልካ ከሎ ጥራይ ነቲ መድሃኒት እንድሕር ትወስድ ዘለካ ኮንካ ሓደ ካብቲ ግጉይ ኣጠቓቕማ እዩ ማለት እዩ። ካልእ ኸ ንኣብነት ናይ መከላኸሊ ጥንሲ ዝተዋህብካዮ መድሃኒት ካብ ብፍኑው ፆታዊ ርክብ ዝመሓላለፉ ሕማማት ይከላኸል እዩ ኢልካ እንድሕር ትኣምን ኣለካ ኮንካ እውን እዚ ሓደ ካብቲ ግጉይ ኣጠቓቕማ እዩ ማለት እዩ። ካልእ ብተወሳኺ ንኣብነት ናይ መከላኸሊ ጥንሲ ናይ ህፁፅ ረድኤት መከላኸሊ ጥንሲ ኸ እዚ ናይ 72 ክልቲኦም እቶም መፃምድቲ ክወስድዎ ይረኣዩ ማለት እዩ። እዚ ሕጂ እውን ሓደ ካብቲ ጌጋ ኣጠቓቕማ መድሃኒት ንምንታይ ከም ዝጠቅም ዘይምፍላጥ ዝተበገሰ ጌጋ ርድኢት እዩ ማለት እዩ። ካልእ ብልሙድ ዝረአ ጌጋ እንታይ ኣሎ? ብኸመይ ኣገባብ ከም ትወስዶ መድሃኒትካ እውን ዘይምፍላጥ እውን ኣሎ። ንኣብነት ሕጂ እንታይ ይገብሩ እዮም ኣብዚ? ንኣብነት ብዝነጥብ እንድሕር ተዋሂብካ ከለካ ኮንካ ኣብ ዓይኒ ዲኻ ትወስዶ ወይ ኣብ እዝኒ ዲኻ ተንጥቦ ወይ ኣብ ክልቴና ዓይንቲ ዲኻ ተንጥቦ ወይ ኣብ ክልቴና ኣእዛን ዲኻ ተንጥቦ ዘይምፍላጥ ወይ ከዓ እኹል ሓበሬታ ከይወሰድካ እንድሕር ትጥቀመሉ ኣለካ ኮንካ እዚ ሓደ ካብቲ ጌጋ። ንኣብነት ሓንቲ እዝንኻ እንድሕር ሓሚማ ኣላ ኮይና ሳን ግቡእ ሓበሬታ ናብ ክልቲአን እዝንኻ እንድሕር ትገብር ኣለካ ኮንካ ነታ ሓንቲ እዝኒ ጎናዊ ሳዕቤን ክገብረልካ ዝኽእል ተወሳኺ ማለት እዩ። ካልእ እንታይ ኣሎ? ንመድሃኒት ከዓ ብሕብሩ ቅርፁ ክትፈልዮ ምፍታን ማለት እዩ። ገለ ሕብረተሰብ ንኣብነት ኣብ ኮማ ፋርማሲ መፂኦም መድሃኒት ክገዝኡ ወይ ብዘይ መእዘዚ ናይ በዓል ሞያ መድሃኒት ደልዮም ኣብ ዝመፅሉ ግዜ እንታይ ይብሉ እዮም? እታ ፃዕዳ ከኒና እያ ዝደለየ ወይ እታ ቀያሕ ከኒና ንዓይ ትሰማምዐኒ ገለ እዮም ዝብሉኻ ማለት እዩ። ኣብዚ ሕጂ ንመድሃኒት ብሕብሩ ክትፈላለዮ ኣዝዩ ሓደገኛ እዩ። ምክንያቱ መድሃኒት ተመሳሳሊ ሕብሪ ኣለዎም፣ ተመሳሳሊ ቅርፂ ኣለዎም። ዋላ ዳ ዝተፈላለየ ትሕዝቶ ይሃልዎም እቲ ሕብሮም ተመሳሳሊ ክኸውን ይኽእል እዩ ማለት እዩ። ሕጂ ኣዝዩ ሓደገኛ እዩ ንመድሃኒት ብመትሓዚኡ፣ ብሕብሩ፣ ብቅርፁ ወይ ዓቐኑ ግዝፉ ክተለልዮ ምፍታን ኣዝዩ ሓደገኛ እዩ ማለት እዩ። ሕጂ እንተተኻኢሉ በቲ ልክዕ ስሙ ክትገልፆ ይሓይሽ ማለት እዩ። ወይ ከዓ እታ ተድልየካ መድሃኒት ፅሒፍካ ወይ ስኢልካ እውን ክተምፅኣ ትኽእል እያ። ወይ ነታ ባኮኣ ነታ መትሓዚታ ሒዝካያ እውን ክትመፅእ ከለካ እዚኣ ደልየ ክትብል ከለካ ዝሓሸ ማለት እዩ። ኣብ ክንዲ ብሕብሩ ወይ ቅርፁ ከምዚኣ ዝሕብራ ወይ ከምዚኣ ዝቕርፃ መድሃኒት ካብ ትብል ብስሙ ወይ ከዓ ነታ መትሓዚት ሒዝካ ወይ ከዓ ስኢልካ ኣምፂኻ እዚኣ ደልየ ክትብል ይሓይሽ ማለት እዩ። እዚ ሓደ ካብቲ ጌጋ ዝረአ ብልሙድ ማለት እዩ። ካልእ ንኣብነት ብሳፖስቶ ዝውሰድ መድሃኒት እንድሕር ተኣዚዝልካ መብዛሕትኡ ግዜ ከም ዘሕፍር ኮይኑ እዩ ዝስምዖ ማለት እዩ። ሕጂ ብዛዕባኡ ብዙሕ ሓበሬታ ይወስድን እዩ ማለት እዩ። ክንደይ ዓቐን ገይሩ ወስዳ፣ መቒሉ ድዩ ዝወስዳ፣ ንኸመይ ዓይነት ኣገባብ ዘይምፍላጥ ኣሎ። ካልኣይ ከዓ ብዛዕባኡ እኹል ዝኾነ ሓበሬታ ኣይወስድን እዩ ብዛዕባኡ። ሕጂ እንታይ ኣሎ ጌጋ ዝረአ ብሳፖስቶ ዝተኣዘዘልካ መድሃኒት ብኣፍ ይወስዱ እዮም ማለት እዩ። እዚ ሕጂ ሓደ ካብቲ ጌጋ እዩ። እኹል ሓበሬታ ብዘይምውሳድ ዝተበገሰ ማለት እዩ። ካልእ መድሃኒት ኣብ ትወስደሉ ግዜ ምርሳዕ ኣሎ። መድሃኒት ካብታ ግቡእ ግዜኣ ከይወሰድካያ ግዜ ይሓልፈካ። ኣብ ከምዚ ግዜ ከዓ እንታይ ትገብር? ነታ ዝሓለፈት ዓቐን ንምትካእ ዕጽፊ ጌርካ ትወስድ ማለት እዩ። ሕጂ ዕጽፊ ጌርካ ክትወስድ ከለኻ ብብዝሒ መርዚ ቀመም ኢኻ ናብ ሰብነትና ትእቱ ዘለኻ ማለት እዩ። ሕጂ ኣብ ከምዚ ግዜ ንጎናዊ ሳዕቤን ንቃላዕ ንኽእል ኢና ማለት እዩ። እዚ ንሓደ ካብቲ ጌጋ ኣገባብ ኣጠቓቕማ ማለት እዩ። ካልእ ባህሪ መድሃኒትና ዘይምፍላጥ እውን ኣሎ። ንኣብነት ገለ መድሃኒት ጎናዊ ሳዕቤን ክህልዎም ይኽእል እዩ። እቲ ጎናዊ ሳዕቤን ቀሊል ክኸውን ይኽእል እዩ፣ ወይ ማእከላይ ክኸውን ይኽእል እዩ፣ ወይ ከዓ ኣዝዩ ከቢድ እውን ክኸውን ይኽእል እዩ። ሕጂ ኣቐዲምካ እንታይ ዓይነት ባህሪ ኣለዎ እቲ መድሃኒትካ ወይ ጎናዊ ሳዕቤን እንታይ የስዕብ ኣቐዲምካ ፈሊጥካ ተጸኒሕካ ተሰክፍ ኣይኮነን። እንታይ ከም ትገብርሲ ትፈልጥ ኢኻ ማለት እዩ። ብዛዕባኡ እኹል ዝኾነ ሓበሬታ ከይገበርካ ከይድካ ጸኒሕካ ናብ ገዛ እንድሕር ከምኡ ዓይነት ጎናዊ ሳዕቤን ተገይሩልካ ግን ቁሩብ ሕጂ እንታይ ይረአ ኣብ መብዛሕትኡ ዋላ ቀሊል ይኹን ንመድሃኒቶም የቋርጽዎ። ገለ ከዓ ፍርሒ ኣለዎ ማለት እዩ፣ ነቲ መድሃኒት ንኸይወስዶ ማለት እዩ። ፍርሒ ክስምዖ ይኽእል እዩ፣ ነቲ መድሃኒት እውን የቋርጾ ማለት እዩ። ከቋርጾ ከሎ ከዓ ካብ ሕማሙ ኣይናገፍን ማለት እዩ፣ እቲ ሕማም እውን ክብእስ ይኽእል ማለት እዩ። ካልእ ከም ባህሪ ሕብሪ ምቕያር ኣለዎ መድሃኒት ማለት እዩ። ንኣብነት ናይ ሽንቲ ቀልቀል ክኸውን ይኽእል እዩ፣ ወይ ናይ ጸባ ጡብ ክኸውን ይኽእል እዩ። ኣብ ገለገለ ከዓ ናይ ራስ ነቲ ፈሳሲ ሕብሪ ክቕይሮ ይኽእል እዩ ማለት እዩ። እዚ ሕጂ ብዙሕ ዘሰክፍ ኣይኮነን። ተሰሪሕሉ ዘሎ ጥረ ነገር ንሶም እዮም እቶም ሕብሪ ከም ዝቕየር ዝገብርዎ ዘሎ። እዚኦም ከዓ ተጓዳእቲ ኣይኮኑን ማለት እዩ። ግን ካብዚ ፍርሒ ዝተላዕለ ንኣብነት ኣብ ዘጥቡ ኣደ እንታይ ይረአ እዩ? መድሃኒት ኣይወስድን እየ፣ መድሃኒት ንጸባ ጡበይ ከጉድሎ እዩ ወይ ከዓ ከንጽፎ እዩ ዝብል ኣሎ። ምክንያቱ ገለ መድሃኒት ኣለዎም ብብዝሒ ከም ዝነዝዕ ክገብሮም ንጸባ ጡብ ወይ ከዓ ከም ዝነጽፉ ንገብሮ እዮም። እዚ ሕጂ ተጥቡ እንድሕር ኣለዋ ኮንካሲ ኤናይ መድሃኒት ከምኡ ዝገብር እንድሕር ፈሊጥካዮ፣ ኣብ ክንድኡ ካልእ ዓይነት መድሃኒት ክእዘዘልካ ይኽእል እዩ፣ ካልእ ውሑስ ዝኾነ መድሃኒት። ሕጂ እዚ ርጡብ ዝኾነ ሓበሬታ ኣብ በዓል ሞያ ዘይምውሳድ ዝሰዓበ እዩ። ግጉይ ኣጠቓቕማ መድሃኒት ዝበሃል እንታይ ምዃኑን እቶም ኣብ ሕብረተሰብና ጎኑናት ዝኾኑ ጌጋታት ኣጠቓቕማ መድሃኒት እውን ክትገልጸልና ጸኒሕካ። ንግጉይ ኣጠቓቕማ መድሃኒት ዘቃልዑ ተርእዮታትስ እንታይ እዮም? ስለምንታይ ሰብ ናብ ግጉይ ኣጠቓቕማ መድሃኒት ዝኸይድ ክንብል እንከለናስ እንታይ ጠንቅታት ክነልዕል ንኽእል? ንግጉይ ኣገባብ ኣጠቓቕማ መድሃኒት ዝመርሕዎም ወይ ድርኺት ዝኾንዎም እታ ቀዳመይቲ እኹል ዝኾነ ሓበሬታ ካብ በዓል ሞያ ዘይምውሳድ እያ ማለት እዩ። ካብ ሕማምካ ጀሚርካ ማለት እዩ። ሕማምካ እንታይ እዩ? ብምንታይ ይመሓላለፍ? እንታይ ይጠንቁ? ብኸመይ ክትከላኸሎ ትኽእል? ፍወስኡ ከመይ ይመስል? ፍወስኡ ንኣብነት ክልቲኡ ሕጂ ማለት እዩ። ብዘይ መድሃኒት ብመድሃኒት ዝፍወሳ። ብዘይ መድሃኒት ዝፍወሳ ከመይ እዩ? ብመድሃኒት እንድሕር ዝፍወስ ኮይኑ ኣየናይ ዓይነት መድሃኒት እዩ? ብዛዕባ መድሃኒትካ እታ ዝተኣዘዘልካ ከዓ ብዛዕባ ሓበሬታ ዘይምውሳድ። ንኣብነት እታ መድሃኒታ እንታይ እያ? ክንደይ ዓቐን ጌርካ ትወስዶ? ንክንደይ ንውሓት? እንታይ ጎናዊ ሳዕቤን ኣለዋ? እዚ ኩሉ ሓበሬታ ካብ በዓል ሞያ ብግቡእ ዘይምውሳድ ማለት እዩ። ጠቕላላ ዘይምውሳድ ክኸውን ይኽእል እዩ ወይ ከዓ ብኸፊል ምውሳድ እዩ። ዋላ ወሲድካ ከለኻ እውን ብግቡእ ዘይምርዳእ እውን ኣሎ ማለት እዩ። ዋላ እቲ ነጊርካ ከሎሲ ዘይምርዳእ ኣሎ ማለት እዩ። ሕጂ ኩሉ ሻዕ እንድሕር ዘይተረዳእካ ኣሎ ድገመለይ ክትብሎ ኣለካ ማለት እዩ። ወይ ከዓ ብፅሑፍ ክትሕዞ ኣለካ ነቲ ዝተዋሃበካ ሓበሬታ ማለት እዩ። ወይ ከዓ ብመልክዕ ሪከርድ ክትገብሮ እውን ትኽእል ኢኻ ብድምፂ ማለት እዩ። ሕጂ እታ ቀዳመይቲ ጠንቂ እኹል ሓበሬታ ዘይምውሳድ ካብ በዓል ሞያ እዩ ማለት እዩ። እታ ካልኣይቲ ከዓ ብሰባት ተደሪኽካ ኣብ መድሃኒትካ ለውጢ ምግባር ማለት እዩ። ንኣብነት ሕጂ እዛ መድሃኒት እዚኣስ ወሲደያ ለውጢ ይምፀትለይ ኢልካ ንሓደ ሰብ እንድሕር ኢልካዮ ከም ናትካ ተመሳሳሊ ሕማም ዘለዎ ኣነስ ከምዚኣ ወሲደ እዚኣ ጠቒማትኒ ክብለካ ይኽእል እዩ ማለት እዩ። ሕጂ ኣብ ከምዚ ግዜ በቲ ናቱ ድርኺት ተመርኪስካ ነቲ መድሃኒትካ ትወስዶ ከለኻ እዚ ሓደ ካብቲ ካልእ ጠንቂ እዩ ማለት እዩ። ሳልሳይ ከዓ እቲ ዘለካ ሕማም ክቱር ዝኾነ ቃንዛ እንድሕር ኣለዎ ኮይኑ ንኣብነት ቀልጢፍካ ካብቲ ሕማም ንክትገላገል ምድላይ ከዓ ኣሎ ሓደ ካብቲ ጠንቂ ማለት እዩ። ሕጂ ኣብ ከምዚ ግዜ ተሓከምቲ ልዑል ዓቐን መድሃኒት ይወስዱ ማለት እዩ። ሓደ ካብቲ ግጉይ ኣጠቓቕማ መድሃኒት ትኽተሎ ዘለኻ ማለት እዩ። እዚ እውን ሓደ ሳልሳይ ድርኺት ማለት እዩ። ካልእ እውን ጎናዊ ሳዕቤን መድሃኒት ምፍራሕ እውን ኣሎ ማለት እዩ። መድሃኒት ጎናዊ ሳዕቤን ከይገብረለይ ኢልካ ምቁራፅ ወይ ከዓ ብውሑድ ዓቐን ምውሳድ፣ እዚ እውን ሓደ ድርኺት እዩ ማለት እዩ። ብሓፈሻ ግን እታ ቀንዲ ጠንቂ ግን እኹል ዝኾነ ሓበሬታ ዘይምውሳድ ወይ ከዓ ነቲ ዝተዋሃበካ ሓበሬታ ብግቡእ ዘይምኽታል እያ ማለት እዩ። እታ ኣብዚኣ ክንጥርንፋ ንኽእል ማለት እዩ። ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ንሓፈሻዊ ትርጉምን ኣጠቓቕማን መድሃኒት ብዝምልከት ንሎሚ ዘዳለናዮ ትሕዝቶ ኣብዚ የብቅዕን። ካልኣይ ክፋሉ ዝመጽእ ሰሙን ሒዝናልኩም ክንቀርብ ኢና። ሞያዊ ሓበሬትኡ ንዝሃበና በዓል ሞያ ስነ መድሃኒት ዮናስ ዓንዳይ ብስም ሰማዕቲ ደጊምና ነመስግን። ሰማዕትና እውን ክብሪ ሂብኩም ስለ ዝተኸታተልኩምና ኣዚና ነመስግን። ኣዳላዊ መደብ ሃይለ ደብረጽዮን። ሰላም።